ፍሉይ ቤት ፍርዲ ሃገረ ደቡብ ሱዳን ብቕትለት፣ ክድዓት ሃገርን ገበን ኣንጻር ሰብኣውነትን ንዝተኸሰሱ ምክትል ፕሬዚደንት ሪክ ማሻርን ሸውዓተ ተሓባበርቱን ክኸስስ ከም ዝኽእል ገሊጹ። እቲ ቤት ፍርዲ ጠበቓታት ሪክ ማሻር ብዛዕባ ስልጣን ቤት ፍርዲ፣ ሕቶ ቅዋምነት ናይቲ ጉዳይ ከምኡውን ናይ ዘይምኽሳስ ክለላ ናይቲ ምክትል ፕሬዚደንት ኣመልኪቶም ንዘቕረብዎ ተቃውሞ ነጺግዎ ኣሎ። እቲ ጉዳይ ንረቡዕ ክቕጽል እዩ። ሪክ ማሻር እቲ ዝቐረበሉ ክሲ ጭብጢ ዘይብሉን ፖለቲካዊ ሃድንን ምዃኑ ብምምጓት ነታ ሃገር ናብ ኲናት ሓድሕድ ክመልሳ ከም ዝኽእል ኣጠንቂቑ እዩ። እዚ ክሲ እዚ ኣብ መጋቢት ምስ ማሻር ምትእስሳር ከም ዘለዎ ዝንገረሉ ዕጡቕ ምልሻ መጥቃዕቲ ድሕሪ ምፍጻሙ ዝሰዓበ ኮይኑ፣ ኣብቲ ግጭት 250 ወተሃደራትን ሓደ ጀነራልን ተቐቲሎም እዮም። ካብ ሽዑ ጀሚሩ ድማ ሪክ ማሻር ኣብ ናይ ገዛ ማሕዩር እዩ ጸኒሑ። ጠበቓታት ሪክ ማሻር እዚ ዓይነት ገበን እዚ ብሃገራዊ ቤት ፍርዲ ክረአ የብሉን ኢሎም እዮም ክማጎቱ ጸኒሖም ዘለዉ። ብመሰረት እቲ ኣብ 2018 ኣብ መንጎ ክልቲኦም ወገናት ዝተኻየደ ውግእ ሓድሕድ ደው ዘበለ ስምምዕ ሰላም ብሕብረት ኣፍሪቃ ብዝቖመ ዝተዳቐለ ቤት ፍርዲ ክስማዕ ኣለዎ እዮም ኢሎም። ዳኛ ጄምስ ኣላላ ገና እቲ ዝተዳቐለ ቤት ፍርዲ ስለ ዘይተመስረተ ፍሉይ ቤት ፍርዲ ንሃገራዊ ገበናት ክፈርድ ከም ዝኽእል ይገልጽ። ፍሉይ ቤት ፍርዲ ነዚ ጉዳይ ብመሰረት ዝተመሓየሸ መሰጋገሪ ቅዋም 2011 ናይ ምፍራድ ስልጣን ኣለዎ እውን ኢሉ። ብተወሳኺ ሪክ ማሻር በዓል ስልጣን ብምዃኑ ካብ ክሲ ሕጋዊ ክለላ ከም ዘይብሉ እውን ሓቢሩ። ፕሬዚደንት ጥራዩ ሕጋዊ ክለላ ዘለዎ ኢሉ። እቲ ቤት ፍርዲ ንክልተ ካብ ጠበቓታት ሪክ ማሻር ሕጋዊ ናይ ስራሕ ፍቓድ ስለ ዘይነበሮም ካብ ናይ ምጥባቕ ስራሕ እውን ኣባሪርዎም ኣሎ። ፍቓዶም ምስ ኣሐደሱ ግና ዳግማይ ናብቲ ጉዳይ ክጽንበሩ ይኽእሉ ምዃኖም እውን ገሊጹ። ሪክ ማሻር ዝመርሖ ሰልፊ ሓርነታዊ ምንቅስቓስ ህዝቢ ሱዳን እቲ ዝመርሕ ዘሎ ሓይሊ ዘይቅዋሙ ምዃኑ ብምግላጽ መወዳእታ ኣቐዲሙ ዝተፈልጠ ሻራዊ ናይ ሓሶት ፍርድን ኣድልዎን ዘለዎ ምዃኑ እዩ ዝኸስስ። ካብ ቀቢላዊ ድራኸ ዝነቐለ እዩ ብምባል እውን ይወቅስ እዩ። ቀንዲ ጠበቓ ሪክ ማሻር ጌሪ ራይሞንድ ሉገ ሉባቲ ንቤት ፍርዲ ኣብ ዝሃቦ መግለጺ፣ ሪክ ማሻርን እቶም ተሓባበርቲ ተኸሰስትን ብሚኒስተራትን ካልኦት ሰበስልጣንን ፖለቲካዊ ድፍኢት ዘለዎ ናይ መራኸቢ ብዙሃን ጎስጓስ ከም ዝተኻየደሎም ገሊጹ ኣሎ። እዚ ድማ ኣብ ቅዋም ናይቲ ሃገር ንዝሰፈረ ናይ ንጽህና መሰሎም ዝጥሕስ እዩ ኢሉ። እዚ ተፈጢሩ ዘሎ ኩነታት ከኣ ኣብ ደቡብ ሱዳን ዳግማይ ውግእ ሓድሕድ ከይባራዕ እዩ ስግኣት ፈጢሩ ዘሎ። ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ምስ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረሽ ኣብ ዝገበሮ ርክብ ብጉልባብ መስኮት ባሕሪ ንዝካየድ ዘሎ ምትኹታኻት ኢትዮጵያ ብምጥቃስ ኤርትራ ኣብ ትሕቲ ዝኾነ ይኹን ኩነታት ናብ ከምዚ ዝኣመሰለ ኣጀንዳ ከም ዘይትዕደም ገሊጹ። ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ኣብቲ ምስ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ዝገበሮ ርክብ ንክልቲኦም ወገናት ኣብ ዘገድሱ ጉዳያት ከም ዝተዘራረቡ ዝተሓበረ ኮይኑ፣ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ከኣ ነቲ ብወገን ኢትዮጵያ ዝቐርብ ዘሎ ምትኹታኹን ብሽም መስኮት ባሕሪ ዝግበር ዘሎ ናይ ምስፍሕፋሕ ሕልሚ ብምጥቃስ፣ ኤርትራ ናብ ከምዚ ዓይነት ናይ ዕንደራ ኣጀንዳ ኢዳ ክትሕውስ ኣይትደልን እያ ክብል ተዛሪቡ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬዝ ብወገኑ፣ ኤርትራ ኣብ ዞባዊ ሰላምን ጸጥታን እትገብሮ ዘላ ኣወንታዊ ጽምዶ ከምኡ ድማ ኣበርክቶኣ ብምንኣድ፣ ውድብ ሕቡራት ሃገራት ኣብ መትከላት ግዝኣታዊ ሓድነት፣ ልኡላውነትን ናጽነትን ናይ ኩሎም ኣህዛብ ዘለዎ ጽኑዕ ተወፋይነት ደጊሙ የረጋግጽ ክብል እንከሎ፣ ክልቲኦም ወገናት ድማ ነቲ ኣብ መንጎ ኤርትራን ውድብ ሕቡራት ሃገራትን ዘሎ ሽርክነትን ምትሕብባርን ብምንኣድ፣ ነዚ ምትሕብባር ዝያዳ ንምሕያል ዘለዎም ቆራጽነት ገሊጾም። ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ኣብ ኒውዮርክ ኣብ ሓፈሻዊ ጉባኤ ውድብ ሕቡራት ሃገራት ንምስታፍ ኣብ ዝርከበሉ እዋን፣ ምስ ብርክት ዝበሉ ሰበስልጣን ዝተፈላለያ ሃገራትን ሰበስልጣን ውድብ ሕቡራት ሃገራትን ኣብ ዝገብሮ ዘሎ ርክብ፣ ምስ ናይ ኢትዮጵያ ምትኹታኹን ናይ ምስፍሕፋሕ ሕልምን ብዝተሓዝ ኣብ ጉዳይ ልኡላውነትን ግዝኣታዊ ሓድነትን ኣተኲሩ ርክባት እዩ ዝገብር ዘሎ። ህወሓት ንስምምዕ ፕሪቶርያ ዘውሓሱ ኣሜሪካ፣ ሕብረት ኤውሮጳ፣ ሕብረት ኣፍሪቃን ውድብ ሕቡራት ሃገራትን ስምምዕ ፕሪቶርያ ሙሉእ ብምሉእ ተግባራዊ ንክኸውን ከምቲ ዝድለ ኣይሰርሑን ብምባል እጃሞም ከበርክቱ ብምፍሻሎም ድማ ኣብ ትግራይ ንዝሓለፈ 3 ዓመታት ናይ ስቕታ ዓሌት ምጽናት እዩ ተፈጺሙ ኢሉ። ኣብቲ ኣቦ ወንበር ህወሓት ዶክተር ደብረጽዮን ኣውጺእዎ ዘሎ መግለጺ፣ ኣብ ልዕሊ ትግራይ ዕንወት ይፍጸም ኣሎ ድሕሪ ምባል፣ እዚ ንኸቋረጽ ድማ ማሕበረሰብ ዓለም ምትእትታው ክገብር ኣለዎ ኢሉ። ንሱ ኣብ ዘረብኡ፣ ማሕበረሰብ ዓለም ስጉምቲ ክወስድ ንጽውዕ። ትግራይ ብስቕታ ክትዓኑ ክትግደፍ የብላን። መብጽዓኹም ኣኽብሩ። ሰላም፣ ውሕስነት ናይ ንጹሃት ሰባት፣ ከምኡ ድማ ካልእ ዘይተደለየ ትራጀዲ ንምክልኻል ዝነበረኩም መብጽዓ ከተኽብርዎ ኣለኩም ኢሉ። ህወሓት ኣብ መቐለ ዝርከቡ ተፈናቐልቲ ኣብ ሕማቕ ኩነታት ከም ዝርከቡ ክገልጽ እንከሎ፣ ነቲ ኣብ ዝሓለፈ ቀረባ እዋን ብዝብኢ ዝተበልዐ ወዲ ዓመትን 4 ወርሕን ቆልዓ ብምጥቃስ እውን፣ ካብ ምዕራብ ትግራይ ዝተመዛበሉ ኣብዚ እዋን ኣብ ዝተፈላለዩ ከባቢታት ትግራይ ዘለዉ ተመዛበልቲ ኩነታቶም ካብ መዓልቲ ናብ መዓልቲ እንዳኸፍአ ይመጽእ ኣሎ ኢሉ። ከም ዝፍለጥ ኣብዚ እዋን ኣብ መንጎ መንግስቲ ፌደራልን ህወሓትን ዘይምስምማዕ ተፈጢሩ ዘሎ ኮይኑ፣ እቲ ዘሎ ዘይምስምማዕ ከኣ ናብ ሓደገኛ ኲናት ከየምርሕ እዩ ዝስጋእ። ዶክተር ደብረጽዮን ከኣ ሕጂ ሓደገኛ ኩነታት ከየጋጥም እቶም ናይ ውዕል ፕሪቶርያ ኣውሓስቲ መብጽዓታቶም ከኽብሩ እዩ ጻውዒት ኣቕሪቡ ዝርከብ። እዚ ከምዚ ኢሉ እንከሎ ድማ ለበዳ ሸሮኽ ወይ ኮሌራ ኣብ ብዙሓት ወረዳታት ትግራይ ብቕልጡፍ ይላባዕ ከም ዘሎን ንሞት 11 ሰባት ጠንቂ ከም ዝኾነን ቤት ጽሕፈት ሓለዋ ጥዕና ትግራይ ሓቢሩ። ኣብ ቤት ጽሕፈት ጥዕና ትግራይ ኣተሓባባሪ ምእላይ ሓደጋታት ጥዕና ሕብረተሰብ መብራህቶም ሃፍተ ኣመሃ፣ ሕማም ሸሮኽ ብሓፈሻ ዳርጋ ኣብ 10 ወረዳታት ትግራይ ከም ዝተረኣየ ተዛሪቡ ኣሎ። ንሱ ከም ዝበሎ፣ እቲ ለበዳ ብመዋስንቲ ወረዳ ክልል ኣምሓራ፣ ወረዳ ዋግ ሕምራ፣ ጣብያ ኣበርገለ ኣቢሉ ናብ ትግራይ ዝተላብዐ ኮይኑ፣ ቀዲሙ ኣብ ክልተ ወረዳታት ሳምረን ሰለዋን ኣብ ዝሓለፈ ወርሒ ተራእዩ ነይሩ ኢሉ። እቲ ለበዳ ብዝተገብረ ሕክምናዊ ክትትል ምቁጽጻር ተኻኢሉ እኳ እንተነበረ፣ ድሕሪ 20 መዓልታት ኣብ ካልኦት ወረዳታት ትግራይ ዳግማይ ከም ዝተረኣየ እቲ ኣተሓባባሪ ወሲኹ ሓቢሩ። ድሕሪ 20 መዓልታት ኣብ ወረዳ ሰየምቲ ተራእዩ ዝብል እቲ ሓላፊ፣ ምንጩ ካበይ ከም ዝኾነ ድማ የጽንዕዎ ከም ዘለዉ ተዛሪቡ ኣሎ። ሚኒስትር ጉዳያት ወጻኢ ግብጺ በድር ዓብደልዓጢ ኣብ ሓፈሻዊ ጉባኤ ውድብ ሕቡራት ሃገራት ኣብ ዘስምዖ መደረ፣ ኢትዮጵያ ብምኽንያት ዓብዪ ግድብ ሕዳሰ ህይወት ኣብ ታሕተዋይ ተፋሰስ ዝርከቡ ሚልዮናት ኣብ ሓደጋ ክወድቕ ገይራያ ኢሉ ብምኽሳስ፣ እቲ ጉዳይ ናብ ዓለም ለኻዊ ቤት ፍርዲ ክወስዶ ምዃኑ ተዛሪቡ። ኣብ ውድብ ሕቡራት ሃገራት ምክትል ቀዋሚ ወኪል ኢትዮጵያ ዮሴፍ ካሳይ ኣብ ዝሃቦ መልሲ፣ ግብጺ ብዛዕባ ዓብዪ ግድብ ሕዳሰ ዘቕረበቶ ዘረባ መሰረት ዘይብሉን ዘጋጊን እዩ ብምባል ነጺግዎ። ሚኒስትር ወጻኢ ጉዳያት ግብጺ፣ ኢትዮጵያ ኣብ ልዕሊ ኣባይ በይናዊ ስጉምቲ ብምውሳድ፣ ግድብ ብምህናጽ ህይወት ብሚልዮናት ዝቑጸሩ ህዝብታት ግብጽን ሱዳንን ኣብ ሓደጋ ክወድቕ ገይረያ ክብል ተዛሪቡ ኣሎ። መበል 80 ሓፈሻዊ ጉባኤ ውድብ ሕቡራት ሃገራት ኣብ ዝተኻየደሉ፣ ወከልቲ ክልቲአን ሃገራት ሓያል ቃላት ክለዋወጡ ተራእዮም እዮም። ግብጺ፣ ኢትዮጵያ ኣብ ምብራቕ ኣፍሪቃን ምብራቕ ተፋሰስ ኒልን ኣዕናዊ በይናዊ ፖሊሲ ትኽተል ኣላ ክትብል እያ እትኸስስ። ህንጸት እቲ ግድብ ብምዝዛሙ ድማ ኩነታት ሃገራት ታሕተዎት ተፋሰስ ንሓደጋ ዘቃልዕ እዩ ክብል እቲ ሚኒስትሪ ጉዳያት ወጻኢ ተዛሪቡ። ሚኒስትር ጉዳያት ወጻኢ ግብጺ ወሲኹ፣ ኢትዮጵያ ዓለም ለኻዊ ሕጊ ክትጥሕስ እያ መሪጻ፣ በይናዊ ፖሊሲ ምርኩስ ገይራ ከኣ ምብራቕ ኣፍሪቃ ተፋሰስ ኒልን ትህውኾ ኣላ ኢሉ። እቲ ግድብ ኣብ መጀመርታ ሰሙን እዚ ወርሒ ክምረቕ እንከሎ፣ ግብጺ ናብ ቤት ምኽሪ ጸጥታ ውድብ ሕቡራት ሃገራት ኣብ ዝሰደደቶ ደብዳበ፣ እቲ ግድብ ዘይሕጋዊ በይናዊ ስጉምቲ ዝተወስደሉ እዩ ኢላ ነይራ እያ። ንዓመታት ዘርኣየቶ ትዕግስቲ ድኽምቲ ስለ ዘይኮነት ኣይኮነን፣ እኳ ደኣ ኣብ መንጎ ሃገራት እቲ ተፋሰስ ብዝህሉ ምትሕብባር ስለ እትኣምን እያ እውን ክትብል ተዛሪባ ኣላ። ኢትዮጵያ ግን ንመግለጺታት ግብጺ ካብ ሓቂ ዝረሓቐን ኣጋጋይን ክብል እያ መሊሳትሉ እትርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።